ደጋጊምኪ ድመቒ ከም ሓቂ። መብዛሕትኦም ሰባት ስሕበት ካብ ደጋዊ ጽባቐ ማለት ካብ ገጽ ዝጅምር ይመስሎም ይኸውን፣ ግና ተጋግዮም ኣለዉ። ምኽንያቱ ስሕበት ካብ ገጽ ዘይኮነስ ካብ ኣእምሮ እዩ ዝጅምር። እዚ ስሕበት እዚ ድማ ወላ ሓደ ሰብ ክቆጻጸሮ ዘይክእል እዩ። ጽቡቕ ትርኢት ሃልይካ ግና ዘይተሰማዒ ክትከውን ትኽእል ኢኻ። ጽቡቕ ተኸዲንካ ክንስኻ ናይ ተስፋ ምቑራጽ መንፈስ ክህልወካ ይኽእል እዩ። ብርእሰ ምትእምማን እናተዛረብካ ብውሽጥኻ ግና ተቐባልነት ናይ ምርካብ ህንጡይነት ክህልወካ ይኽእል እዩ። ከይትግረም ድማ ሰባት ምናልባት ክፍታ ሒዝዎም ብግልጺ ዘይነግሩኻ ይኽእሉ ይኾኑ እምበር፣ ግን ነዚ ኩነታት ማለት ምርግጋእኻ ናይ ሓሶት ምስ ዝኸውን፣ ቅድኻ ስታይልካ ካብ ካልኦት ዝተቐድሐ ምስ ዝኸውን፣ ብፍሽኽታ ንፍርሕኻ ክትሓብእ ምስ ትፍትን፣ ስቕታኻ ድማ ግርማ ዘይኮነስ ፍርሒ ምስ ዝኸውን ይፈልጥዎ እዮም። ቆላሕታ ንምርካብ ብዙሕ ስለ ዝተሃንቀኻ ብሓቂ ሰሓቢ ኣይትኸውንን ኢኻ። የግዳስ ብኣንጻሩ ማራኺ ትኸውን ኣብቲ ኣድህቦ ሰባት ዘይትግደስ ምስ ዝኸውን እዩ። ምኽንያቱ ኣብ ሓደ ቦታን ሃዋሁን እቲ ኣዝዩ ሰሓቢ ሰብ፣ እቲ ድምጹ ዓው ዘብል፣ እቲ ሃብታም ወይ ፍሉይ መልክዕ ዘለዎ ዘይኮነስ እቲ ብቐሊሉ ዘይናወጽ ሰብ እዩ። እምበኣር ኣብዚ መደብ እዚ ንኣእምሮኻ በሊሕ፣ ስምዒትካ እትቆጻጸርን ሰሓብን ዝገብሩኻ ሸውዓተ ልምድታት ክንርኢ ኢና። ቅድሚ ምጅማርና ግን ከጠንቅቐካ እደሊ። ነዞም ልምድታት እዚኦም ከተተግብሮም ምስ ጀመርካ ሰባት ኩነታትካ ወይ መንነትካ ከም ዝተቐየረ ከስተብህሉ እዮም። ስለዚ ድማ ገሊኦም ከኽብሩኻ እዮም፣ ገሊኦም ምቁጽጻር ስለ ዝኣበዮም ክፈርሁ እዮም፣ ገሊኦም ድማ እቲ እንኮ ንሳቶም ዝጥቀምሉ ዝነበረ መንነትካ ስለ ዝተቐየረ ክርሕቁኻ እዮም። ከመይ ገይረ ማራኺ ክኸውን ኢልካ ቅድሚ ምሕታትካ ናትካ ምህላው ስለምንታይ ማዕረ ክንድዚ ሸለል ንምባሉ ቀሊል ኮይኑ ኢልካ ሕተት። መብዛሕትኡ ሰብ ዘይመሳጢ ዝኸውን ብሰንኪ መልክዑ ወይ እምነቱ ዘይኮነስ መንፈሱ ኣዝዩ ድኹም ስለ ዝኾነ እዩ። ኣእምሮኡ ብዘይቆጻጸሮም ማእለያ ዘይብሎም ሓሳባት ስለ ዝተመልአ፣ ስምዒታቱ ስለ ዘይቆጻጸር፣ ዝዛረቦ ስለ ዘይፈልጥ፣ ከምኡ እውን ዲስፕሊን ስለ ዘይብሉ እዩ። ጽቡቕ ክዳውንቲ ተኸዲንካ፣ ጸጉርኻ ተስተኻኺሉ፣ ብጨና ተነስኒስካ፣ ክቡር ስልማት ኣብ ኢድካን ክሳድካን ተሰሊምካ፣ ክቡር ጫማ ጌርካ ኣብ ሓደ ቦታ ክትንቀሳቐስ ከለኻ፣ ቆላሕታ ንኽግበረሉ ናይ ዝልምን ሰብ ዓይነት መንፈስ ሒዝካ ትስጉም እንተ ደኣ ኾይንካ፣ ኩሉ ሰብ ድኹም ከም ዝኾንካ ዝስምዖ እዩ። ብዙሕ ክትረአ ምድላይ ናይ ባዕሉ ጨና ኣለዎ። ትሑት ርእሰ ምትእምማን ኣፍ ኣውጺኡ ይዛረብ እዩ። ድኽመት እውን ድምጺ ኣለዎ እዩ። ውሽጣዊ ኩነታትካ ብኣርተፊሻል ርእሰ ተኣማንነትን ክትክውሎ ትኽእል ኢኻ፣ ግና ኣካላትካ እቲ ሓቂ ኣይሓብኦን እዩ። ኣዒንትኻ ብዝያዳ ቆላሕታ ይደልያ፣ ድምጽኻ ፍርሒ ይገልጽ። ክትስጉም ከለኻ ብዘይ ህድኣት ትስጉም፣ ፍሽኽታኻ ተቐባልነት ትሓትት፣ ስቕታኻ ስንባደ እምበር ሓይሊ ወይ ግርማ ኣየስምዕን። ሓቀኛ ሰሓቢ ሰብ ስለ ቆላሕታ ብዙሕ ኣይግደስን እዩ። ተቐባልነት ንምርካብ ኣይጽዕርን እዩ። ብህድኣት ይንቀሳቐስ፣ ግና ኣብ ንሱ ዘለዎ ቦታ ሓደ ነገር ይቕየር እዩ። ድምጹ ዓው ስለ ዘብል ኣይኮነን፣ ንኻልኦት ክቆጻጸር ስለ ዝደሊ ኣይኮነን። የግዳስ ብብዙሕ ፈተናን ብድሆን ከም ዝመጸ ሰብ መጠን ንተራ ጭራሕ ምራሕ ከም ዘይግደስ ኮይኑ ስለ ዝንቀሳቐስ እዩ። እዚ ባህሪ እዚ ድማ ሳሕቲ ስለ ዝርከብ ኣዝዩ ማራኺ ይኸውን። ስለዚ ናብቶም ማራኺ ዝገብሩኻ ሸውዓተ ልምድታት ክነብል። ቁጽሪ 1፣ ብቕልጡፍ ግብረ መልሲ ምሃብ ኣቋርጽ። እስከ ንገዛእ ርእስኻ ብቕንዕና ተዓዘብ። ሓደ ሰብ ቴክስት ይልእኸልካ፣ ብኡ ንብኡ ግብረ መልሲ ትህብ። ሓደ ሰብ ተዛሪብካዮ፣ ደዊልካሉ፣ ጽሒፍካሉ ኣይምልሰልካን፣ ግብረ መልሲ ትህብ። ሓደ ሰብ ብፍሉይ ኣገባብ ይጥምተካ፣ ግብረ መልሲ ትህብ። ሓደ ሰብ ይነቕፈካ፣ ግብረ መልሲ ትህብ። ሓደ ሰብ ይንእደካ፣ ግብረ መልሲ ትህብ። ስምዒትካ ኣብ ኢድ ካልእ ሰብ ብገመድ ከም ዝተኣስረ ናብዝን ናብትን ይሰሓሓብ። ድሕሪኡ ድማ ስለምንታይ ድኹም ከም ዝኾንካ ትሓስብ። ድኹም ዝኾንካሉ ምኽንያት ንኹሉ ሰብ ኣብ ጉዳይ ህይወትካ ክኣቱ ትፈቅድ ስለ ዘለኻ እዩ። በሊሕ ዝኾነ ሰብ ኣብ መንጎ እቲ ዘጋጥም ዘሎን እቲ ዝህቦ ግብረ መልስን መሕሰቢ ወይ መረጋግኢ ጋግ ይፈጥር እዩ። እዚ ክፍተት ድማ ሓይሊ እዩ። ኣብቲ ክፍተት እቲ ኢኻ መን ምዃንካ ተመስክር። እዚ ክፍተት ዘይትፈጥር እንተ ደኣ ኾይንካ ንስኻ ባምቡላ ጥራይ ኢኻ። ሓደ ሰብ ምስ ዝጸርፈካ ወይ ምስ ዘናሸወካ ጌጋ ምዃኑ ንኸተረጋግጽ ብዙሕ ክትገልጽ፣ ክትማጎት፣ ክትከላኸል ከምኡ እውን ነቲ ዝሃበካ ጌጋ ምስሊ ከተዕሪ ትጽዓር። የግዳስ ከም ዲስፕሊን ዘለዎ ሰብ መጠን ነቲ ጸርፊ ከም ኣብ ማይ እትወድቕ ቆጽሊ ጌርካ ረኣዮ። እወ፣ ኣብ ልዕሌኻ ወሪዱ እዩ፣ ግና ክብደቱ ክስምዐካ የብሉን። ቅድሚ ዝኾነ መልሲ ምሃብካ፣ "እዚ ሓቂ ድዩ? ጠቓሚ ድዩ? ንሰላመይ ዝዘርግ ድዩ?" ኢልካ ሕተት። መልስኻ ኣይፋል ምስ ዝኸውን ድማ ክሓልፍ ግደፎ። እዚ ድኽመት ዘይኮነስ እዚ ጥበብ እዩ። ኣብ ሓደ ቦታን ሃዋሁን እቲ ኣዝዩ ሓያል ሰብ ምስ ተተንከፈ ዓው ኢሉ ዝጭድር ዘይኮነስ እቲ ተቖጢዑ ከሎ ህዱእ ኮይኑ ክቕጽል ዝኽእል እዩ። መብዛሕትኦም ሰባት ድማ ኣብ ጥቓ ነፍሲ ወከፍ ማዕበል ዘይናወጽ ሰብ ክኾኑ ከለዉ ድሕነት ይስምዖም። ስለዚ ድማ ግብረ መልሲ ምሃብ ምስ ተቋርጽ ሰሓቢ ክትከውን ትጅምር። ብቐጻሊ ንነፍሲ ወከፍ ግብረ መልሲ ብዝሃብካ ቁጽሪ ሰባት ብቐሊሉ ክቆጻጸሩኻ ከም ዝኽእሉ ተርእዮም ኣለኻ። ብኣንጻሩ ህዱእ ኢልካ ሓሲብካ ግብረ መልሲ ብዝሃብካ ቁጽሪ ድማ ንገዛእ ርእስኻ ክትቆጻጸር ከም ትኽእል ተረጋግጽ ኣለኻ። ቁጽሪ 2፣ ክብርኻ ክርድኡ ንዘይክእሉ ሰባት ምርዳእ ኣቋርጽ። ዝበዝሑ ሰባት ኣቐዲሞም ዋጋኦም ንዘይርድኡ ወይ ንኽንዕቕዎም ንዝወሰኑ ሰባት ከረድኡ ብዙሕ ይዛረቡ፣ ብዙሕ የመኽንዩ፣ ነዊሕ ቴክስት ይጽሕፉ። ዕላማኦም ደጋጊሞም ይገልጹን ክብሪ ንምርካብ ይልምኑን። ነቶም ሰባት ብምንዓቕ ዝሕጎሱ ሰባት በጃኹም ተረድኡኒ እናበሉ ዝያዳ ክብረቶም ይስእኑ። ንሓደ ንዓኻ ከዋርድ ንዝወሰነ ሰብ ብዛዕባ ነብስኻ ከተረድእ ክትፍትን ከለኻ ክብርኻ ኣይተመስክርን። የግዳስ ዝበኣሰ ኢኻ ክብርኻ ትንኪ። ዳይመንድ ነቲ እምኒ ዝብሎ ከእምን ኣይካታዕን እዩ። ጎቦ እምባ እውን እንተኾነ ነቲ ንውሓቱ ክርኢ ዘይደሊ ዕውር ድንን ኣይብልን እዩ። ጸሓይ ሓደ ሰብ መስኮቱ ስለ ዝዓጸወ ነብሳ ምትሓት ኣይስምዓን እዩ። ቃላትካ መዓስ ክብሪ ከም ዝህልዎምን መዓስ ከንቱ ከም ዝኾኑን ክትፈልጥ ኣለካ። በላሕቲ ሰባት ብንጹር ይዛረቡ እሞ ድሕሪኡ ነቲ ሃዋህው ንምዕዛብ ደው የብሉ። ስቕ ኢሎም ኣይልፍልፉን። ካብ ዓቕሞም ንላዕሊ ንኽረኣዩ ኣይመሳሰሉን። ንገዛእ ርእሶም ድማ ኣብ ቅድሚቶም ብቐጻሊ ዘዋርድዎምን ዘናሽውዎምን ሰባት ኣየቐምጡን። ገለ ሰባት ክንዕቑኻ ዘይኮኑስ ክቆጻጸሩኻ ከም ዝደልዩ ክትርዳእ ኣለካ። ገለ ሰባት ድማ ሰላምካ ዘይኮኑስ ናትካ ምርባሽን ሕርቃንን ምርኣይ ከም ዘሐጉሶም ክትፈልጥ ኣለካ። ገለ ሰባት ክርድኡኻ ዘይኮኑስ ንኽትእዝዞም ክሳዕ እትደክም ክጽበዩኻ ከም ዝደልዩ ከተስተውዕል ኣለካ። ሓደ ክቡር ሰብ ዶብ ኣለዎ። እቲ ዘቐምጦ ዶብ ድማ ብቁጥዐ ዝተሃንጸ ዘይኮነስ ብምኽንያታውነት ዝተመስረተ እዩ። በላሕቲ ሰባት ብኽብሪ ኣብ ዝለዓለ ቦታ ክበጽሑ ከለዉ፣ እቶም ብኢጎ ዝግዝኡ ድኹማት ግን ንዘይርድእዎም ከረድኡ ኣብ ዘለዎም ተዓጊቶም ይተርፉ። ኣንነቶም ብኡ ንብኡ ፍትሒ ደሊ። ኣንነት ኩሉ ሕማቕ ወረ ክእረም፣ ኩሉ ጸርፊ ክምልስ፣ ኩሉ ክሲ ክፈርስ እደሊ። ኮይኑ ግን ህይወት ኩሉ ሰብ መርትዖኻ ዝሰምዓላ ናይ ቤት ፍርዲ መጋባእያ ኣይኮነትን። ክእረም ዘለዎ ክእረም ኣለዎ። ስቕታኻ ንወጽዓ ከቃልዐካ ከሎ ክትዛረብ ኣለካ። ግና ነቶም ንስኻ ክትርበሽ ስምዒታዊ ክትከውን ከለኻ ጥራይ ሕጉሳት ዝኾኑ ሰባት ኢልካ ጸዓትካ ምብኻን ከተቋርጽ ኣለካ። ሓደ ሰብ ክኸብር ምልማን ምስ ዘቋርጽ ዝረአ ገለ ዓይነት ስሕበት ይህልዎ። ኣዒንቱ ዝያዳ ህዱእ ይኸውን፣ ዘረባኡ ንጹር ይኸውን፣ ስጉምቱ ዝያዳ ቀስ ዝበለን ርእሰ ተኣማንነት ዝመልኦን ይኸውን። ግርምኡ ድማ ተፈራሒ ይኸውን። ብዛዕባ ክብርኻ ምብርህራህ ምስ እተቋርጽ ክትነብሮ ትጅምር። ምኽንያቱ ብግብሪ ዝግለጽ ክብሪ ካብቲ ብቓላት ዝግለጽ ኣዝዩ ዝሓየለ ስለ ዝኾነ። ቁጽሪ 3፣ ንኣካላትካ ሰልጥኖ። ንኣካላትካ ተሰልጥኖ ቆላሕታ ንምስሓብ ኢልካ ዘይኮነስ ንርእሰ ክብሪ ኢልካ ክኸውን ኣለዎ። ብዙሓት ሰባት ግን ኣብ መስትያት ዝርእይዎ ኣካላቶም ስለ ዝጸልእዎ ንኣካላቶም የሰልጥኑ። ኣብ ግብረ መልሲ ናእዳ ስለ ዝግደሱ ድማ ዝኾነ ሰብ ጥምት ምስ ኣበሎም ሕጂ ጽቡቕ ኣለኻ ንኽብሎም ይደልዩ። ግና እዚ ዓይነት ስልጠና ብደጋዊ ትርኢት ጽቡቕ ዝመስል ግን ብኣእምሮ ድኹም ዝኾነ ኣካላት እዩ ዝፈጥር። እቲ ሓቀኛ ዲስፕሊን ብኻልእ መንገዲ እዩ ዝፍጸም። ንኣካላትካ ተሰልጥን ንደጋዊ ትርኢት ኢልካ ዘይኮነስ መንፈስካን ጸዓትካን ዝርከበሉ እንኮ ገዛ ወይ ቦታ ስለ ዝኾነ እዩ። ምኽንያቱ እዚ ገዛ ሸለል ምስ ዝበሃል ኣእምሮ ንምእዛዝ ይኸብድ። ትግሃትካ የለን፣ ሓሳባትካ ክትቆጻጸሮም ዘይከኣል ይኸውን። ማራኺ ንምምሳል ኢልካ ጥራይ ዘይኮነስ ትህኺት ምእንቲ ከይቆጻጸረካ ኢልካ ኢኻ ንኣካላትካ ተሰልጥን። ክትስእ ኣብ ዝበልካሉ ግዜ ተንስእ። ኣእምሮኻ ኣዕርፍ ክብለካ ከሎ ቀጽል። ንቕድሚት ተንቀሳቐስ። ስምዒትካ ተስፋ ክትቆርጽ ክደሊ ከሎ ተጓዓዝ። በዚ መንገዲ ሓድሽ ርእሰ ምትእምማን ክትፈጥር ትኽእል። ደጋጊምካ ርእሰ ምትእምማን ኣለኒ ብምባል ርእሰ ተኣማንነት ኣይህነጽን እዩ። ርእሰ ምትእምማን ዝመጽእ ወላ ሓደ ሰብ ኣብ ዘይርእየካ ህሞት ምስ ነብስኻ ዝኣተኻዮ ቃል ክትገብር ከለኻ እዩ። ጽባሕ ክጅምር እየ ኢልካ ከም ዝበልካዮ ጽባሕ ምስ መጸት ምስ ትጅምር እዩ። ንመጻኢየይ ከም ዘይሓስብ ኮይነ ኣይነብርን እየ ኢልካ ብተግባር ምስ ትንቀሳቐስ እዩ ርእሰ ተኣማንነት ዝምዕብል። ድልየት ኣብ ዘይብልካ ኣካላትካ ምእዛዝ ምስ እትቕጽል፣ ጭዋዳታት ጥራይ ዘይኮነስ ክትገብር ከም እትኽእል ዘረጋግጽ መርትዖ እውን ኢኻ ትሃንጽ። ኣእምሮኻ ድማ ነቲ መርትዖ ይቕበሎ እዩ። ብዙሓት ሰባት ርእሰ ተኣማንነት ከም ዘይብሎም ዝስምዖም ንገዛእ ርእሶም ክኣምኑ ዝኽእሉሉ መርትዖ ስለ ዘይብሎም እዩ። ምስ ነብሶም ዝኣትውዎ መብጽዓ ብተደጋጋሚ ጠሊሞም ኣለዉ። ብተደጋጋሚ ተስፋ ቆሪጾም ኣለዉ። ብዙሕ ግዜ ምቾት ስለ ዝመረጹ ድማ ጸገም ከም ሓደጋ ኮይኑ እዩ ዝስምዖም። ዘይምቾት ወይ ጸገም ግን ሓደጋ ዘይኮነስ እቲ መብዛሕትኡ ሰብ ዘድንቖ ማራኺ ሰብ ብተደጋጋሚ ዝተመላለሰሉ መንገዲ እዩ። ኣካላቱ ንርእሰ ቁጽጽር ዘሰልጥን ሰብ ማራኺ ይኸውን። ኣካላትካ ንምስልጣን ቀጻልነት የድልየካ። ወላ ሓደ ዘይርድኦ ዲስፕሊን የድልየካ። ጊላ ናይ ስምዒትካ ክትከውን የብልካን። ርእሰ ቁጽጽር ምስ ዝህልወካ፣ ቅድሚ ኣፍካ ምኽፋትካ ሰባት ጸዓትካ ክስምዖም ይጅምር። ቁጽሪ 4፣ ብዙሕ ኣይትዛረብ። መብዛሕትኡ ሰብ ዘይስሕብ ዝኸውን ዝዛረቦ ስለ ዝሰኣነ ዘይኮነስ፣ ኣዝዩ ቀልጢፉ እምበረ መጠን ንብዙሓት ሰባት ብዛዕባኡ ኮነ ብዛዕባ ካልእ ዝፈልጦን ዘይፈልጦን ስለ ዝልፍልፍ እዩ። ኩሉ ናይ ውሽጢ ስምዒቶም ይገልጹ፣ ኩሉ መደቦም የቃልዑ፣ ኩሉ ሕልሞም የውርዩ፣ ብዛዕባ ኩሉ ጸገሞም የማርሩ፣ ብዛዕባ ኩሉ ሰብ ድማ ይሓምዩ። ልሳኖም ልክዕ ዝኾነ ሰብ ኣትዩ ዝደልዮ ክወስድ ዝኽእለሉ ናጻ ዕዳጋ ገብርዎ። ቃላትካ ጸዓትካ ስለ ዝኾኑ፣ ብዘይተገዳስነት ምስ ተባኸኖም ህላወኻ ሕሱር ይኸውን። በሊሕ ዝኾነ ሰብ ነቲ ስቕታ ንምምላእ ኢሉ ዘይኮነስ ክዛረብ ስለ ዘለዎ ጥራይ እዩ ዝዛረብ። ቃላቱ ከም መሳርሒ ዝጥቀመሎም። መሳርሒ ድማ በሊሕን ብዕላማ ዝዝውተርን ክኸውን ኣለዎ። መሳርሒኻ ኣብ ኩሉ ማለት ኣብ ዝጠቅምን ዘይጠቅምን እንተ ደኣ ኣውዒልካዮ፣ ድኽመትካ እናገዘፈ ክብርኻ እናሓሰረ እዩ ዝኸይድ። ወትሩ ቅድሚ ምዝራብካ ንገዛእ ርእስኻ እዞም ሰለስተ ሕቶታት ሕተታ። ቀዳማይ፣ ምዝራበይ ልክዕ ድዩ? ካልኣይ፣ ምዝራበይ ኣድላይ ድዩ? ሳልሳይ ድማ፣ ዘረባይ ካብ ሓይሊ ድዩ ወይስ ካብ ድኽመት እዩ ዝመጽእ ዘሎ ኢልካ ሕተት። ምኽንያቱ መብዛሕትኡ ትዛረቦ ሓቂ ክኸውን ይኽእል እዩ፣ ግና ኣድላይ ኣይኮነን። ኣድላይ እንተኾነ እውን ግና ካብ ድኽመትካ ዝምንጩ እዩ። ብዙሕ ግዜ ትዛረብ ትዕቢትካ ከም በሊሕ፣ ቅኑዕ፣ ልዕል ዝበለ፣ ፍሉይ ወይ ንጹህ ኮይንካ ንኽትረአ ስለ ዝደፋፍአካ እዩ። ኣብዚ ህሞት እዚ ዘዕለልካዮ እስኪ ሕሰብ። ማዕረ ክንደይ ዝኣክል ንሓደ ነገር ንምክልኻል ከም ትጽዕር ድማ ክትዕዘብ ኢኻ። ቅኑዕ ንምምሳል ትገልጽ፣ ቃንዛኻ ንምሕባእ ትዋዘ፣ ተቐባልነት ንምርካብ ወይ ሕዉስ ንምዃን ትሓሚ፣ ክድንገጸልካ መታን ተማርር፣ ኣገዳሲ ንምምሳል ነብስኻ ተጋንን፣ ከይትወድቕ ፈሪሕኻ ድማ ተቋርጽ። እዚ ናጽነት ዘይኮነስ ንመንነትካ ዝኽውል ባርነት እዩ። ሰሓቢ ሰብ ብዝተፈልየ ኣገባብ ኣይኮነን ዝዛረብ፣ የግዳስ ብዝተፈልየ ኣገባብ እዩ ዝሰምዕ። ስቕትኡ ትርጉም ኣልቦ ዘይኮነስ ርዝነት ኣለዎ። ካብ ልቡ ብምሉእ ቀልቡ እዩ ዝሰምዕ። ተርኡ በጺሑ ክሳብ ዝዛረብ ኣይህወኽን። ነቲ ዕላል ብዛዕባኡ ዝገብረሉ መንገዲ እውን ኣየናድን እዩ። እዚ ድማ ሳሕቲ ስለ ዝኾነ ሰባት ኣብ ጥቕኡ ክኾኑ ከለዉ ቆላሕታ ከም ዝረኸቡ ስምዖም። እዚ ግና ጽቡቕ ጌርካ ተረዳእ። ንፉዕ ሰማዒ ምዃን ማለት ናይ ኩሉ ሰብ ናይ ስምዒት ጓሓፍ መእከቢ ምዃን ማለት ኣይኮነን። ገለ ሰባት ዝምድና ዘይኮነስ ናይ ስምዒቶም መራገፊ እዮም ዝደልዩ። ናትካ ጉዳይ ምስማዕን ምርዳእን ከይደለዩ ናቶም ረበሻን ሕንፍሽፍሽን ጥራይ ናባኻ የራግፍዎ እሞ ነዚ ርክብ ዕርክነት ኢሎም ይጽውዕዎ። ትዕግስትኻ ከም ፍቓድ ገይሮም ስለ ዝወስድዎ ኸኣ ነቲ ሓደ ዓይነት ጌጋ ደጋጊሞም ኣብ ልዕለኻ ክፍጽምዎ እዮም። ጸገሞም ዝዝርዝሩልካ ካባኻ ፍታሕ ስለ ዝደልዩ ዘይኮነስ ስንፍንኦም ድኽመቶምን ከላግቡልካ ስለ ዝደልዩ እዩ። ጽን ኢልካ ስማዕ፣ ግና ንመወዳእታ ዘይብሉ ኣልታውነት መዕረፊ ክትከውን ኣይትፍቀድ። መዓስ ከም ትዛረብ ፍለጥ፣ መዓስ ስቕ ከም ትብል ወስን። ውሽጣዊ ምስጢርካ ንመን ከም ዝግባእ ድማ ምረጽ። ማዕጾኻ ዝኳሕኩሐ ኩሉ ክኣቱ ኣይግብኦን እዩ። ዝሓተተ ኩሉ ምሉእ ታሪኽካ ክሰምዕ ኣይግብኦን እዩ። ዝደንገጸልካ ኩሉ ምስጢርካ ክፈልጥ ኣይግብኦን እዩ። ውሑድን ርጡብን ዝዛረብ ሰብ ኣብ ተዘክሮ ዝነብር ክኸውን ከሎ፣ ስቕ ኢሉ ዝልፍልፍ ሰብ ድማ ኣደዳ ሕሜታ ይኸውን። ቁጽሪ 5፣ ኣብ ኣቓልቦኻ ወይ ትኹረትካ ቁጽጽር ይሃልወካ። መብዛሕትኡ ሰብ ኣብ ኣቓልቦኡ ምቁጽጻር ድኹም እዩ። ማራኺ ክትከውን ከም እትደሊ ትዛረብ፣ ግና ኣቓልቦኻ ካብ ንግሆ ክሳብ ምሸት ኣብቲ ዘይድሊ ወይ ኣብ ዘየርብሕ ኢኻ ተውዕሎ። ንግሆ ተንሲእኻ ቴሌፎንካ ትኸፍት እሞ ቀልብኻ ናይ ካልኦት ሰባት ህይወት ኣብ ምርኣይ ተውዕሎ። ካብ ዓራት ቅድሚ ምውራድካ ካልኦት ስምዒታትካ ንኽቆጻጸሩ ትፈቅድ። ኣብ ሶሻል ሜድያ ጽባቐ፣ ዓወት፣ ሓዘን፣ ሕሜታ፣ ፍርሒ፣ ትምኒትን ካልእን ስክሮል ትገብር። ድሕሪኡ ንገዛእ ርእስኻ ኣብ ውድድር ኣእቲኻ ስለምንታይ ከም ዘይተለወጥካ ትሓስብ። መዓልታዊ ንትከታተሎ ነገር ንውሽጣዊ ቅርጽኻ ይጸልዎ እዩ። ውሽጣዊ ቅርጽኻ ድማ ንህይወትካ ይጸልዎ እዩ። ስለዚ እቲ ኣቓልቦኻ ናይ ምቁጽጻር ጉዳይ ኣቃሊልካ ኣይትርኣዮ። ኣእምሮኻ ብዘይረብሕ ነገር እንተ ደኣ መጊብካዮ ትኹረት ኣይክህልወካን እዩ። ኣእምሮኻ ምውድዳር እንተ ደኣ መጊብካዮ ውሽጣዊ ሰላም ኣይክህልወካን እዩ። ኣእምሮኻ ቁጥዕን ምስምስን እንተ ደኣ መጊብካዮ ጥበብን ፍልጠትን ኣይክህልወካን እዩ። ህይወትካ ቀስ ብቐስ ደድሕሪቲ ኣቓልቦኻ ዝኸዶ እያ እትስዕብ። በሊሕ ሰብ ዓለምና ኣቓልቦ ንምስራቕ ብዝተዳለዉ ነገራት ከም ዝተመልአት ስለ ዝግንዘብ ንኣቓልቦኡ ኣብ ምንታይ ከም ዘውዕሎ ይውስን፣ ይቆጻጸር እዩ። ነፍሲ ወከፍ ኤፕ ኣእምሮኻ ይደሊ፣ ነፍሲ ወከፍ መወዓውዒ ባህግኻ ደሊ፣ ነፍሲ ወከፍ ክትዕ ግብረ መልስኻ ደሊ፣ ነፍሲ ወከፍ ሓድሽ ቅዲ ክቆጻጸረካ ደሊ፣ ነፍሲ ወከፍ ኣብ ስክሪን ዝረአ ትሕዝቶ በቲ ጋህዳዊ ዓለም ከም እትስልኪ ክገብረካ ደሊ። ብዙሓት ሰባት ነቲ ጉድኣት፣ ጽምዋ፣ ርእሰ ምትሓት፣ ዘይተወደአ ስራሕ፣ ተራ ሰብ ናይ ምዃን ፍርሒ፣ ሓዘን፣ ገበን፣ ከምኡ እውን ኣድላይ ሰብ ንምዃን ዘለዎም ህርፋን ስለ ዝቃላዕ ተረጋጊኦም ሓቀኛ ህይወቶም ክመርሑ ኣይክእሉን። ስለዚ ብቐጻሊ ካብቲ ጋህዳዊ ህይወቶም ይሃድሙ። ብጣዕሚ ስክሮል ይገብሩ፣ ብዙሕ ይዛረቡ፣ ኣብ ክቡር ቤት መግቢ በልዑ፣ ብዙሕ ክቡር ነገራት ይዕድጉ። ንነብሱ መሲሉ ዝነብር ሰብ ግን ካብዚኦም ብዝተፈልየ ኣዝዩ ማራኺ ይኸውን። ብቐሊሉ ኣይጥበርን ወይ ኣይታለልን። መሰጅ ክጸሓፎ ወይ ክድወሎ፣ ኣብ ሶሻል ሜድያ ብዙሕ ቪውን ኮመንትን ክረክብ ኣይህቅንን። ንምዝንጋዕ ኢሉ ኣልኮል ወይ ካልእ ወልፊ ዘይኮነስ መጽሓፍ ምንባብ፣ ጅም ምኻድን ይመርጽ። ዕዉት ክሳብ ዝኸውን ንነዊሕ ግዜ ኣብ ስርሑ ትኹረት ክገብር ይኽእል። እቲ ሓቂ ክሳብ ኣብ ግዜኡ ዝገሃድ ስቕ ኢሉ ክጸንሕ ይኽእል። ተረሲዐ ወይ ዝደልየኒ የለን ዝብል ስምዒት ከይተሰምዖ ንበይኑ ክጓዓዝ ይኽእል እዩ። እዚ እዩ ካብ ካልእ ሰብ ብዝተፈልየ ማራኺ ክገብረካ ዝኽእል። ትኹረትካ ፋሕ ዝበለ ዘይኮነስ ኣብ ሓደ ክኸውን ኣለዎ። ኣብ ኣዒንትኻ ተስፋ ምቑራጽ ክረአ የብሉን። ኣብ ኩሉ ቦታ ክህሉ እየ ኣይትበል። ነቲ ሓደ ጅምር ኣቋርጽ ዘይኮነስ ሓደ ነገር ክሳብ መወዳእታ ናይ ምግባር ልምዲ ክትሃንጽ ኣለካ። ክትበልዕ ከለኻ ብላዕ፣ ክትጓዓዝ ከለኻ ተጓዓዝ፣ ክትዛረብ ከለኻ ተዛረብ፣ ክትሰርሕ ከለኻ ስራሕ፣ ከተዕርፍ ከለኻ ዕርፍ፣ ከተፍቅር ከለኻ ኣፍቅር። ዝተመቓቐለ ኣእምሮኻ ኣብ ነፍሲ ወከፍ ህሞት እናመጸ ንምንታይ ህይወትካ ትርጉም ኣልቦ ከም ዝኾነት ኣይተማርር። ብልክዕ ህይወትካ ባዶ ስለ ዝኾነት ኣይኮነትን ትርጉም ኣልቦ ኮይና ትስምዐካ ዘላ። የግዳስ ንስኻ ኣብቲ ክውንነት ምሉእ ብምሉእ ስለ ዘየለኻ እዩ ትርጉም ኣልቦ ትኸውን ዘለኻ። ቁጽሪ 6፣ ኩሉ ግዜ ክጥዕመካ ምድላይ ኣቋርጽ። ምቾት ጽቡቕ ክኸውን ከሎ ግን ሓደገኛ እውን እዩ። ምቾት ምስ ዝቆጻጸረካ ሓይልኻ ነቲ ሓደ ነገር ናይ ምግባር ብቕዓትካ ቀስ ብቐስ ክበልዖ ይጅምር። እስከ ከባቢኻ ተዓዘብ። መብዛሕትኦም ሰባት ኣብ ጸገም ዘይኮነስ ኣብ ምቾት እዮም ዝደኽሙ። ብዓቕሊ ክጽበዩ ኣይክእሉን። ንትህኺት ክስዕሩ ኣይክእሉን። ነቐፌታ ክጻወሩ ኣይክእሉን። ምንጻግ ክቕበሉ ኣይክእሉን። ከበድቲ ዕማማት ክውድኡ ኣይክእሉን። ቀጻልነት ዲስፕሊንን የብሎምን። ኣብ ጸገም ክጸንሑ ኣይክእሉን። ንበይኖም ክኾኑ ኣይክእሉን። ኣይፋል ዝብል ቃል ክሰምዑ ኣይደልዩን። ከይወድቁን ከይሰዓሩን ኣዝዮም ይፈርሑ። ግናኸ ጽቡቕ ህይወት ክህልዎም ይደልዩ። እዚ ዕሽነት ጥራይ እዩ። ጽቡቕ ህይወት ሓያል ዲስፕሊን ይጠልብ። ሓያል ዲስፕሊን ድማ ኣእምሮ ኣብ ዘማርረሉ ግዜ ከበድቲ ነገራት ብምግባር እዩ ዝህነጽ። ተስፋ ክትቆርጽ ክትብል ከለኻ ቀሪበ እየ እናበልካ ነቲ ከቢድ ዕማም ወድኣዮ። ነቲ ነቐፌታ ተቐበሎ እሞ ቅድሚ ንገዛእ ርእስኻ ምክልኻልካ ሓቅነቱ መርምሮ። ንበይንኻ ክትተርፍ ከለኻ ኣይትፍራሕ። የግዳ እቲ ኣጋጣሚ ምስ ነብስኻ ንምልላይ ወይ ንምዝራብ ተጠቀመሉ። ነቲ ምንጻግ ተቐበሎ እሞ ንስጉምትኻ ሓይሊ ከም ዝኸውን ግበሮ። ንውድቀት ከም መምህርካ ረኣዮ። ዘይርግጽነት ክስምዓካ ከሎ ስቕ ኢልካ ተጓዓዝ። ካብ ድኽመት ክትወጸሉ ትኽእል መንገዲ እዚ እዩ። ሰሓብቲ ሰባት ህይወት ቀሊል ስለ ዝኾነትሎም ኣይኮኑን ማረኽቲ ዝኾኑ። ማረኽቲ ዝኾኑ ኩነታት ኣብ ዝኸበደሉ ህሞት ክወድቁ ስለ ዘይደለዩ እዩ። ንኻልእ ሰብ ተሓታቲ ከይገበሩ ጸገሞም ከመይ ከም ዝጻወሩ ስለ ዝፈልጡ እዩ። እዚ ማለት ፈጺምካ ኣብ ጸገም ከም ዘየለኻ ምምሳል ወይ ኣብ ምቾት ከም ዘለኻ ምምሳል ማለት ኣይኮነን። ብሓቂ ኣብ ጸገም ከም ዘለኻ ምእማን ኮይኑ ግና ብኡ ንብኡ ዘይምስዓር እዩ። እዚ ከቢድ እዩ እናበልካ ነቲ ዝቕጽል ቅኑዕ ስጉምቲ ምውሳድ እዩ። ገለ ሰባት ኣብ ጸገም ምንባር መንነቶም ይገብርዎ። ጽጉማት ኮይኖም ንገዛእ ርእሶም የላልዩ። ጸገሞም ንኣሽቱ ገይሩ ንኸትርፎም ፍቓደኛታት ይኾኑ። ካብዚ ንላዕሊ ክገብር ኣይክእልን ኢሎም ተስፋ ቆርጹ። ኣብ ዙርያ ጸገምካ ቤት መቕደስ እንተሃኒጽካ፣ ህይወትካ ናይ ስቓይን ምምራርን ቦታ ምስ ትኸውን ከይትግረም። ጸገምካ ኣፍልጦ ክረክብ ይግብኦ እዩ፣ ግና ኣብ ህይወትካ መርሕነት ክሕዝ ኣይግብኦን። በሊሕ ሰብ ንቓንዝኡ ወይ ንጸገሙ ይኽሕድ ማለት ኣይኮነን። ንጸገሙ ይርድኦ፣ ካብ ጸገሙ ይመሃር እምበር፣ ናብ ሃካይ፣ መማረሪ፣ ወትሩ ጸገሙ እናፈለጠ ናብ ዝልምን ሰብ ክቕይሮ ኣይፈቅድን እዩ። ዓለምና ዲስፕሊን ብዘይብሎም ግን ክድንገጸሎም ወይ ኩሉ ክርድኦሎም ብዝደልዩ ዲጂታል ሰባት ዝተመልአት እያ። ብዘይ ጻዕሪ ክሓልፈሎም ይደልዩ። ብዘይ ትብዓት ርእሰ ምትእምማን ይደልዩ። ብዘይ ርእሲ ቁጽጽር ኣኽብሮት ይደልዩ። ብዘይ ውሽጣዊ ጽባቐ ስሕበት ይደልዩ። ብልክዕ ግን ህይወት በዚ መንገዲ እዚ ኣይትሰርሕን እያ። ማራኺ ክትከውን እንተ ደኣ ደሊኻ ንምቾት ምምላኽ ኣቋርጽ። ኣብ ነፍሲ ወከፍ መዓልቲ ድኽመትካ ወይ ጸገምካ መራሒ ህይወትካ ከም ዘይኮነ ከረጋግጸልካ ዝኽእል ሓደ ነገር ግበር። ቁጽሪ 7፣ ንዕላማኻ እምበር ንስምዒትካ ተኣማኒ ኣይትኹን። እዚ እዩ ሰሓብቲ ሰባት ካብቶም ተራ ሰባት ዝፈልዮም። ስምዒት ምስ ኩነታት ኣየር፣ ኣብ ድቃስ፣ ኣብ ጥሜት፣ ሓድሽ ነገር ኣብ ዝረኣኻሉ፣ ኣብ ናእዳ፣ ኣብ ተዘክሮታት፣ ሙዚቃ ብምስማዕኻ፣ ከምኡ እውን ንገዛእ ርእሶም እኳ ዘይፈልጡ ሰባት ርእይቶ ክህቡኻ ከለዉ ዝቕየር ርግጸኛ ክትኮነሉ ዘይትኽእል እዩ። ስለዚ ህይወትካ ኣብ ስምዒት ዝተመርኮሰ ምስ ዝኸውን ኣንፈት ኣይክህልወካን እዩ። ሓደ መዓልቲ ምልዕዓል ይስምዐካ፣ ንጽባሒቱ ዝሞተ ስምዒት ይህልወካ። ሓደ መዓልቲ ዲስፕሊን ይህልወካ፣ ንጽባሒቱ ድማ ይጠፍእ። ሓደ መዓልቲ ዓብዪ ነገር ክትገብር ትደሊ፣ ንጽባሒቱ ድማ ምቾት ጥራይ ተናዲ። እዚ ዓይነት ህይወት ዘይተገርሐ ርእሰ ቁጽጽር ዘይብሉ እዩ። ርእሰ ቁጽጽር ዘለዎ ሰብ ኣይጽበን እዩ። ኣብ ህይወቱ ዘይደራደረሉ ቅርጺ ዝሓዘ ልምዲ ፍጥር። ጌና መዓልቱ ቅድሚ ምጅማራ እንታይ ከም ዝገብር ስለ ዝውስን ድማ ብኹነታት፣ ብዕድል ወይ ኣጋጣሚ መዓልቱ ኣይውሰንን። እዚ ንምግባር ስምዒት ኣለኒ ዶ ኢልካ ምሕታት ከተቋርጽ ኣለካ። እዚ ሕቶ እዚ ካብ ውድቀት ንላዕሊ ናይ ብዙሕ ሰብ መጻኢ ዘዕኑ እዩ። ብልክዕ ስምዒታት ሓቀኛታት ክኾኑ ይኽእሉ እዮም፣ ግና ወትሩ ጽቡቕ ኣይኮነን። ስምዒታት ዝኸዱ ዝመጹ ግዝያውያን ክኾኑ ከለዉ፣ ዕላማኻ ግን ቀዋሚ ክኸውን ኣለዎ። ዕላማ ዘለካ እንተ ደኣ ኮይንካ፣ ኣብ ትደኽመሉ ግዜ ውሽጥኻ ንእሽቶ ዕረፍቲ ውሰድ ግን ከይተቋርጽ እብለካ። ኣብ ትጠራጠረሉ ግዜ ሓንቲ ስጉምቲ ውሰድ ግን ኣይትደስክል እብለካ። ኣብ ትምጎሰሉ ግዜ ትሑት ግን ስራሕኻ ክሳብ መወዳእታ ኣብጽሓዮ እብለካ። ክትንቀፍ ከለኻ እቲ ጠቓሚ ተመሃረሉ፣ እቲ መርዛም ዝኾነ ነገር ግደፎ እብለካ። ብሕታውነት ምስ ዝስምዐካ ንግዝያዊ ነገር ኢልካ ዕላማኻ ከይትርስዕ እብለካ። ኣብ ፈታኒ ግዜ እውን ውሽጥኻ እቲ ትደልዮ ጽቡቕ ህይወት ዘክር እብለካ። እዚ ተኣማንነት እዚ ኣብ ውሽጥኻ ሓደ ዘይዕገት ሓይሊ ይፈጥር። ዕላማ ምስ ዝህልወካ ሰባት ብልክዕ ንመንገድኻ ኣይርድእዎን ይኾኑ፣ ግና ንነፍሲ ወከፍ መዘናግዕታት ድሉው ከም ዘይኮንካ ይፈልጡ እዮም። ዕላማ ከም ዘለካ ምእዋጅ ኣየድልየካን እዩ። ጉዕዞኻ ባዕሉ፣ ምርጫኻ ባዕሉ፣ መደብካ ባዕሉ፣ እምቢታኻ ባዕሉ እዩ ዝእውጅ። ብፍላይ እምቢታ ኣዝዩ ኣገዳሲ እዩ። ንኹሉ ነገር ማለት ንነፍሲ ወከፍ ዕድመ፣ ንነፍሲ ወከፍ ርእይቶ፣ ንነፍሲ ወከፍ ድልየት፣ ንነፍሲ ወከፍ ናይ ትህኪት ድራኸ፣ ግዜኻ ንዘባኽን ነፍሲ ወከፍ ሰብ፣ ስምካ ንዘባላሹ ነፍሲ ወከፍ ልምዲ ክፉት እንተኾይንካ፣ እምቢ ዘይትብል እንተኾይንካ፣ ማራኽን በሊሕን ክትከውን ኣይትኽእልን ኢኻ። ብዘይ ዝኾነ ቅድመ ኩነት፣ ብዘይ ገለ ፍርሒ ኣይፋል ምባል ክትመሃር ኣለካ። ንዘድክሙኻ ሰባት ኣይፋል በል። ንዝደቑሱኻ ልምድታት ኣይፋል በል። ካብ ዕላማኻ ንዘውጽኡኻ መዘናግዒታት ኣይፋል በል። ንዝብክሉኻ ሓሳባት ኣይፋል በል። ነብስኻ ንኽትርስዕ ንዝሓተካ ፍቕሪ ኣይፋል በል። መጻኢኻ ንዝሰርቕ ምቾት ኣይፋል በል። ድኹም ሰብ ከይግለል፣ ከይጽላእ፣ ከይንጸግ ስለ ዝፈርህ እሺ ይብል። በሊሕ ሰብ ግን ንዕላምኡ ምርሳዕ፣ ንገዛእ ርእሱ ምጥላም ብዝያዳ ስለ ዝፈርህ ኣይፋል ይብል። እዚ መብዛሕትኦም ሰባት ፈጺሞም ዘይርድእዎ ዓሚቕ ስሕበት እዩ። ስሕበት ማለት ብኻልኦት ምፍታው ዘይኮነስ፣ እቲ ዝበለጸ ስሕበት ብቐሊሉ ዘይትርከብ ምዃን እዩ። ትዕቢተኛ ስለ ዝኾንካ ዘይኮነስ፣ ናይ ጉርሒ ጸወታ ስለ ትጻወት ዘይኮነስ፣ ህይወትካ ማእከል ስሕበት ስለ ዘለዎ እዩ። ህይወትካ ማእከል ስሕበት ምስ ዝህልዎ ድማ፣ ሰባት ናብ ዝደልይዎ ኣንፈት ክስሕቡኻ ከም ዘይክእሉ እስምዖም እዩ። ጽኑዕ መርገጺ ቅዋም ይህልወካ። ጽኑዕ መሰረት ዘለዎ ሰብ ድማ ሳሕቲ እዩ ዝርከብ። ስለዚ ድማ ሰሓቢ ኸውን። ነዞም ሸውዓተ ልምድታት ብሓንሳብ ክንሪኦም ከለና፣ ቀልጢፍካ ግብረ መልሲ ዘይምሃብ፣ ክብርኻ ክርድኡ ንዘይደልዩ ከተረድኦም ምፍታን፣ ንርእሰ ክብሪ ኢልካ ኣካላትካ ምስልጣን፣ ብዙሕ ዘይምዝራብ፣ ኣቓልቦኻ ምቁጽጻር፣ ወትሩ ምቸት ዘይምድላይ፣ ካብ ስምዒትካ ንላዕሊ ንዕላማኻ ተኣማኒ ምዃን እዮም። ካብዞም ልምድታት ወላ ሓደ ምቾት ወይ ጥዑም ዝኾነ ኣብ ህይወት እቶም ኣዝዮም ሓያላት ዝኾኑ ሰባት ግን ነቲ ዘይጥዑም ወይ ኣጸጋሚ ዝኾነ ነገር ዝፍጽሙ እዮም። መሰረትካ ድኹም እዩ፣ ዲስፕሊንካ ድኹም እዩ፣ ትዕግስትኻ ድኹም እዩ፣ ስምዒትካ ናይ ምቁጽጻር ብቕዓት ድኹም እዩ፣ ኣቓልቦኻ ድኹም እዩ፣ ርእሰ ክብርኻ ድኹም እዩ። ግና ሰባት ገጽካ፣ ቅድኻ፣ ዓወትካ፣ ምቕሉልነትካ፣ ድምጽኻ፣ ህላወኻ ክርእዩ ትደሊ። እዚ ክኸውን ኣይክእልን እዩ። ውሽጣዊ ጽባቐ ዘይብሉ ስሕበት መዘናግዒ ይኸውን። ዲስፕሊን ዘይብሉ ሓይሊ ነግራምነት ይኸውን። ትሕትና ዘይብሉ ርእሰ ተኣማንነት ትዕቢት ይኸውን። ርእሰ ቁጽጽር ዘይብሉ ብልሒ ሓደገኛ ይኸውን። ደረት ዘይብሉ ፍቕሪ ድማ ባርነት ይኸውን። ስለዚ ኣብቲ ግዝያዊ ዝኾነ ደጋዊ ጽባቐ ዘይኮነስ፣ ኣብቲ ዘላቒ ግን ከኣ ጻዕሪ ዝሓትት ውሽጣዊ ጽባቐ ስራሕ። ናይ ሎማዓንቲ ትሕዝቶና ነዚ መስል ነይሩ። ኣብዚ ቻነል ሓድሽ ተኾንካ ሳብስክራይብ ግበር። ነዛ ቪድዮ ከኣ ዕብየት ናብ ዝግብኦም ሰባት፣ ናብ ትፈትዎም ሰባት፣ ምሳኻ ናብ መገዲ ዓወት ክኸዱ ንትደልዮም ሰባት ሸር በለሎም። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ሰናይ ቅንያት። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።